ሰላም እንኳዕ ብደሓን ናብ መደብ Essential English Conversation መጻኹም እዚ ንተምሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ ኣነ ተመስገን ይበሃል ኣብ ናይ ሎሚ ክፋል ብዛዕባ መዓስ ሓዳር ከም ዝመስረትኩም ከመይ ጌርኩም ከም እትዕልሉ ክትምሃሩ ኢኹም ሕጂ ንዕላል ክልተ ሰባት ብዛዕባ ዝተመርዓውሉ እዋን ክንሰምዕ ኢና When did you get married? I got married in 2002. What's your wife's name? Her name's Sarah. እዚ ምይይጥ ከፋፊልና ብምቕራብ ንኽትለማመዱ ክንሕግዘኩም ስለ ዝኾንና ዝኸብድ እንተመሲሉ ኣይትሻቐሉ ብመጀመርታ ኤሚሊ ንጋሪ መዓስ ኢኻ ተመርዒኻ ኢላ ሓቲታቶ When did you get married? ነዚ ሓረግ ሰሚዕኩም ድገሙ When did you get married? ጋሪ ኣነ ብ2002 እየ ተመርዐየ ኢሉ መሊሱ I got married in 2002 መዓስ ከም እተመርዓኹም ንምንጋር I got married in ኢልኩም ብምጅማር እቲ ዓመተ ምህረት ትውስኽሉ ዓመተ ምህረት ክንነግር ከለና ንቕድም እቶም ክልተ ቀዳሞት ኣሓዛት ድሓር እቶም ዝሰረፉ ክልተ ብምሃብ ኢና ነቕርቦም ነዞም ዝስዕቡ ኣብነታት ስምዑ 1998 2012 ካብ 2000 ክሳብ 2009 ንዘለዉ ዓመታት ግን ከይከፋፈልና እቲ ቁፅሪ ብምሉኡ ኢና ነቕርቦ ነዘን ዝስዕባ ኣብነታት ንስማዕ 2004 2008 ሕጂ ነዚ ሓረግ ሰሚዕኩም ድገሙ I got married in 2002. Emily ንጋሪ መን'ዩ ስም በዓልቲ-ቤትካ What's your wife's name? ኢላ ሓቲታቶ wife በዓልቲ-ቤት ማለት እዩ ንበዓል-ቤት ድማ husband ኢልና ንሰምዮ ሰሚዕኩም ድገሙ What's your wife's name? ስማ ሳራ እዩ ብምባል ጋሪ ንኤሚሊ ስም በዓልቲ-ቤቱ ነጊርዋ Her name's Sarah ሰሚዕኩም ድገሙ Her name's Sarah. ግርም ሕጂ ነቲ ዝበልኩም ሞ ምስ ናይ ካልኦት ሰባት ንምንጻር ክጥዕመኩም ጽኒልኩም ስምዑ When did you get married? I got married in 1980. What's your wife's name? Her name's Maria. When did you get married? I got married in 1995. What's your husband's name? His name's Sam. When did you get married? I got married in 2004. What's your husband's name? His name's Frank. ሕጂ ደጊምና ክንፍትነን ኢና ነቶም ናይ እንግሊዝኛ ሙሉኣት ሓሳባት ሰሚዕኩም ድገምዎም ነፍሰ ወከፍ ሙሉእ ሓሳባት ሓንሳብ ክትሰምዕዋ ኢኹም When did you get married? I got married in 2002. What's your wife's name? Her name's Sarah. ዝተምሃርኩምሞ ክሳብ ክንደይ ከም እትዝክሩ ንርኢ ሕጂ ነቶም ሓረጋት ብቋንቋኹም ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም መዓስ ኢኻ ተመርዒኻ When did you get married? ኣነ ብ2002 እየ ተመርዐየ I got married in 2002. ስም በዓልቲ-ቤትካ መን'ዩ What's your wife's name? ስማ ሳራ እዩ Her name's Sarah. ብጣዕሚ ጽቡቕ ሕጂ ብዛዕባ መዓስ ከም እተመርዓኹም ምስ ሰባት ክትዕልሉ ትኽእሉ ንሕቶታት ኤሚሊ መልሲ ብምሃብ ተለማመዱ ብ2008 ከም እተመርዓኹም ስም በዓልቲ-ቤትኩም ከዓ ዝኾነ ስም መሪጽኩም ንገሩ When did you get married? What's your wife's name? ግርም ሕጂ ነቲ ዝነበረ ዕላል ብምሉእ ብምስማዕ ዝቐረብኩሞ መልስታት ንምክትታል ደጊምኩም ስምዑዎም When did you get married? I got married in 2002. What's your wife's name? Her name's Sarah. ሕጂ እምበኣር ብዛዕባ መዓስ ከም እተመርዓኹም ምስ ሰባት በዚ ገባብ ክትዕልሉ ትኽእሉ ዝተምሃርኩምሞ ደጋጊምኩም ምልምማድ ኣይትረስዑ
ኣብዚ ቅጽል መደብ Essential English Conversation ክሳብ ንራኸብ ሰናዩ ባይ